ኣብ ዝንጽውዓሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን እውን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ንኣበሳና ኣይትሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ኣብቲ ሰናያትካ ሃበኒ፣ ንህዝብኻ እውን ምድሓንካ እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሃስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢር ከኣ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ እደዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በኣጽርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰርዑከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘልይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ ሶከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገጹከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወናስተበቍዕ ነወድስ። ዕበየ ተአምሪሃ ብዙኅ ለመጻብኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ቅድመ ሰላም ለቅድስት ድንግል መርዓተ አብ ወመበግዑ። ቡርክት ኣንቲ ማርያም። ቡርክት ኣንቲ ማርያም። ሠናይት ኣንቲ ማርያም። ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመት እቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሜን። ትሰመይ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። አመ ኀጥእ ነፍስየ። በእግዚእየ ወአምላክየ። አመ ኀጥእ ነፍስየ። እምኵሉ ምግባረ እኩይ አድኅና። ኀበ አምላከ ምሕረት። አመ ኀፅእ ነፍስየ። ኀበ ንጉሠ ስብሐት። አመ ኀፅእ ነፍስየ። በእግዚእየ ወአምላክየ። አመ ኀፅእ ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አመ ኀጥእ ነፍስየ። ኀበ ንጉሠ ስብሐት። አመ ኀጥእ ነፍስየ። በእግዚእየ ወአምላክየ። አመ ኀጥእ ነፍስየ። እምኵሉ ምግባረ እኩይ አድኅና። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ ስማዕ። ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትረአይ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ስአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም አልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። አሃው ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንተሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ወመገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። ሰአሊ ለነ ማርያም ሳህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረትከ በላዕሌነ። እግዚኦ አርኅቅ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ጸብቐልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ኩሉ ብጽቡቕ ቀይረልና። ኣምላኽና፣ እስኻ ንጉስ ሰላም ኢኻ እሞ ሰላምካ ኣውርደልና። እዚ ኣብ ፍልስጤም፣ ኣብ እስራኤል እንሪኦ ዘለና ከም ዝናም ዝደንም ዘሎ ሓዊ፣ ደቂ ሰባት ዝቐዝፍ ዘሎ፣ ህንጻታት ዘዕኑ ዘሎ፣ ንሪኦ ዘለና ሕማቕ ነገር ኣምላኽና፣ እስኻ ቀይረልና። ካብ ውግእ ሞት እምበር ህይወት የለን፣ ብርሰት እምበር ህንጸት የለን፣ ክሳራ እምበር መኽሰብ የለን እሞ፣ ሰብ እዩ ዝጠፍእ ዘሎ እሞ፣ ሰብ ድማ ክቡር ብኣርኣያኻን ብኣምሳልካን ዝፈጠርካዮ እሞ ኣምላኽና፣ ሕጂ እውን ምሕረትካ ኣውርደልና። ብኹሉ ወገን ዘለዉ መራሕቲ ኣምላኽና፣ ናብ ሰላም፣ ናብ ዕርቂ፣ ናብ ዘተ ንኽመጹ ልቦም ተንክፈልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ እግዝእትነ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኣብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ንኣብ ንወልድን መንፈስ ቅዱስ ምስጋና ይኹን፣ ሎምን ኩሉ ሳዕን ዘለዓለመ ዓለም ኣሜን። ኣሜን። ተንሥኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር እግዚኦ ኢየሱስ ክርስቶስ ኣምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ። ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። እስመ እግዚአብሔር ሣህል ወዚአከ እግዚኦ ኃይል፣ እስመ አንተ ትፈድዮ ለኵሉ በከመ ምግባሩ። እስመ ዘእግዚአብሔር ሣህል ወዚአከ እግዚኦ ኃይል፣ እስመ አንተ ትፈድዮ ለኵሉ በከመ ምግባሩ። እስመ ዘእግዚአብሔር ሣህል ወዚአከ እግዚኦ ኃይል፣ እስመ አንተ ለኵሉ በከመ ምግባሩ። እግዚአብሔር ሣህል ወዘአከ እግዚኦ ኃይል እስመ አንተ ትፈድዮ ለኵሉ በከመ ምግባሩ። እስመ እግዚአብሔር ሣህል ወዚአከ እግዚኦ ኃይል እስመ አንተ ትፈድዮ ለኵሉ በከመ ምግባሩ። እስመ እግዚአብሔር ሣህል ወዚአከ እግዚኦ ኃይል እስመ አንተ ትፈድዮ ለኵሉ በከመ ምግባሩ። ሃሌሉያ። ቁሙ ወአጽምዑ ወንጌል ቅዱስ ዜናሆሙ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ጊዜ መሓረና፣ ኵሉ ጊዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና። ዝጸለናዮ ጸሎት፣ ተማህለልናዮ ምህልላ ኣብ ቅድሜኻ ዝበጽሕ፣ ንስኻ ትርእዮን ንስኻ ትቕበሎን ግበረልና። መዓት ዘቑርር፣ ምሕረት ዘውርድ፣ ኵሉ ኵነታት ዓለምና ዝልውጥ፣ ውግእን ወረ ውግእን ኣርሒቑ፣ ሰላምን ምሕረትን ካባኻ ዘውርድ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ እውየሰይ። መንግስተ ሰማይ ቀሪባ እመኑ ተመለሱ። ወንጌል ማቴዎስ ምዕራፍ 20 ካብ ፍቕዲ 8 ክሳብ 16። ምስ መሰየ እቲ በዓል ኣታኽልቲ ወይኒ ንኣዛዝ ቤቱ ነቶም ሰብ ውዕለት ጸውዓዮም። ካብቶም ዳሕረዎት ጀሚርካ ኸኣ ክሳብቶም ቀዳሞት ውዕለቶም ሃቦም በሎ። እቶም ሰብ በዓል 11 ሰዓት ናይ መዓልቲ ቀሪቦም ደዲናሮም ተቐበሉ። እቶም ቀዳሞት ምስ ቀረቡ ኸኣ ካብቶም ዳሕረዎት ዝበዝሕ ዝቕበሉ መሰሎም። ግናኸ ንሳቶም እውን ደዲናሮም ተቐበሉ። ምስ ተቐበሉ ኸኣ ነዞም ሓንቲ ሰዓት ዝሰርሑ ዳሕረዎት ምስ እዞም ድኻም መዓልትን ሃሩርን ዝጾርና ኣደላደልካዮም እናበሉ ኣብ ልዕሊ እቲ በዓል ቤት ኣዕዘምዘሙ። ንሱ ኸኣ ንሓደ ካብኣቶም፣ "ዓርከይ፣ ኣይዓመጽኩኻን፣ ብሓደ ዲናር ዶ ኣይተሰማማዕኻን? ዝብጽሓካ ደኣ ሒዝካ ኺድ። ነዚ ዳሕራይ ድማ ክንዲ ናትካ ክህቦ ፍቓደይ እዩ። ወይ ድማ ብገንዘበይ ዝደለኽዎ ክገብር ዶ ኣይግብኣንን እዩ? ወይስ ኣነ ሕያዋይ ስለ ዝኾንኩ ዓይንኻ ዶ ቀናእ እያ?" ኢሉ መለሰሉ። ከምኡኸ ጽዉዓት ብዙሓት፣ ሕሩያት ግና ውሑዳት እዮም እሞ፣ ዳሕረዎት ቀዳሞት፣ ቀዳሞት እውን ዳሕረዎት ክኾኑ እዮም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ይፍቲ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ ዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ ብመስቀል ወድኻ ደሓንካዮ፣ ብዘይጠፍእ ካሕደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ ዘኣጋእዝቲ፣ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምጽኣት ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጻና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትኮን ተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢኄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ በማርያም ወላዲቱ። ይለመነና መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና፣ ጸሎትና ለመናና ምህልላና ድማ ተቐበለልና። መዓት ዘቑርር ምሕረት ዘውርድ ሕሰም ኣጥፊኡ ጣዕሚ ዘምጽእ ካባኻ ሰላምን ህድኣትን ርግኣትን ዘምጽእ ጸሎትን ምህልላን ግበረልና። እዚ ኩሉ እንሪኦ ዘለና መዓት፣ ሽግርን መከራን ውግእን ወረ ውግእን ሞትን ብርሰትን ድማ ኣምላኽና ምሕረት ካባኻ እዩ እሞ ከም ምሕረትካ እምበር ከም በደልና ኣይትኺደና፣ ከም ምሕረትካ እምበር ከም በደልና ኣይትኺደና፣ ይኣክል በለና። ብኢድ መላእኽትኻ ሓልወና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ነቲ ዝቐዝፍ ይኣክል በለልና፣ ነቲ ደም ዝሰቲ ርኹስ መንፈስ ድማ ኣምላኽና ንስኻ ብመስቀልካ ግንሓልና። ኣብ ጭንቂ፣ ኣብ መከራ፣ ኣብ ጸበባ ንዘለዉ መስተሮ ፍጠረሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ሓሚሞም ንዘለዉ ፈውሰልና፣ ተኣሲሮም ዘለዉ ብስጋ ብነፍሲ ፍትሓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር። ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይብጻሕኹም። እግዚኣብሔር ኣምላኽና ከይተገባኣና መሓሪ ስለ ዝኾነ፣ ይቕረ በሃሊ ስለ ዝኾነ፣ ብዓይኒ ምሕረቱ ብይቕረትኡ ርእዩ ተመልኪቱ፣ ኣብ ዕድሜና ድማ እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ብምምጻእ፣ ኣብ ዘዘለናዮ ቦታ ኮይንና ንምስጋና፣ ንጸሎት፣ ንምህልላ ክንተኣኻኸብ ነዚ ዕድል እዚ ስለ ዝኸፈተልና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣምላኽና ዝሰምዕ እዩ። ዝሰምዕ ጥራሕ ደይኮነ ድማ ሰሚዑ ዝምልስ፣ ሰሚዑ ዝምሕር እዩ እሞ፣ መልሱ መልሲ ምሕረት፣ መልሲ ድሓን ክምልሰልና ድማ ሰናይ ፍቓዱ ይኹነልና። ኣቐድም ኣቢሉ ኣቦና ኣበይ ቀሺ ዮሃንስ ወንጌል ማቴዎስ ምዕራፍ 20 ካብ ቁጽሪ 8 ክሳብ 16 ኣንቢብልና ነይሩ። ደጊመ ከንብቦ እየ። ምስ መሰየ እቲ በዓል ኣታኽልቲ ወይኒ ንኣዛዝ ቤቱ ነቶም ሰብ ውዕለት ጸውዓዮም፣ ካብ ዳሕሮት ጀሚርካ ኸኣ ክሳዕ እቶም ቀዳሞት ውዕለቶም ሃቦም በሎ። እቶም ሰብ መበል 11 ሰዓት ቀሪቦም ደዲናሮም ተቐበሉ። እቶም ቀዳሞት ምስ ቀረቡ ግና ዝበዝሕ ዝቕበሉ መሰሎም፣ ንሳቶም ከኣ ደዲናሮም ተቐበሉ። ምስ ተቐበሉ በቲ በዓል ቤት ኣዕዘምዘሙ። ነዞም ሓንቲ ሰዓት ጥራይ ዝዓየዩ ዳሕሮት፣ ንሕና ድኻም መዓልትን ዳህርን ዝጾርና፣ ምሳና ኣዳላዲልካዮም በልዎ። ንሱ ኸኣ መለሰ፣ ንሓደ ኻባታቶም በሎ፣ ዓርከይ ኣይዓመጽኩኻን፣ ብሓደ ዲናር ዶ ኣይተሰማማዕካንን? ዝብጽሓካ ደኣ ሒዝካ ኺድ፣ ነዚ ዳሕራይ ድማ ክንድቲ ናትካ ክህቦ ፍቓደይ እዩ፣ ወይስ በቲ ገንዘበይ ዝደለኽዎ ክገብር ዶ ኣይተፈቕደለይን እዩ? ወይስ ኣነ ሕያዋይ ብምዃነይ ዶ ዓይንኻ ቀናእ እያ? ጽዉዓትሲ ብዙሓት እዮም፣ ሕሩያት ግና ሒደት እዮም እሞ፣ ከምኡ እቶም ዳሕሮት ቀዳሞት እቶም ክኾኑ እዮም፣ እቶም ቀዳሞት ከኣ ዳሕሮት ክኾኑ እዮም። ኢየሱስ ከኣ ናብ ኢየሩሳሌም ክድይብ ከሎ ነቶም 12፣ ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ። ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና እምበኣር፣ ካብዛ ዘንበብናያ ወንጌል ማቴዎስ ነተን ዘለዋና ቁሩብ ደቓይቕ ቁጽሪ 16 ከም ኣርእስቲ ኣልዒልና ክንዛረብ ኢና እሞ፣ ኣነ ዘይኮንኩ ጎይታ ክዛረበና፣ ኣነ ዘይኮንኩ ጎይታ ክምህረና፣ ኣነ ዘይኮንኩ ጎይታ ብቓሉ ክገንሓና፣ ክግስጸና፣ ናቱ ንኽዛረብ ንዓይ ድማ ኣብ ጸሎትኩም ዘክሩኒ። ቃሉ ምዃኑ ሰሚዕና ክንነብረሉ፣ ክንመላለሰሉ ድማ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ቁጽሪ 16፣ ጽዉዓትሲ ብዙሓት እዮም፣ ሕሩያት ግና ሒደት እዮም እሞ፣ ከምኡ እቶም ዳሕሮት ቀዳሞት ክኾኑ፣ እቶም ቀዳሞት ከኣ ዳሕሮት ክኾኑ እዮም። ካብ ቁጽሪ 1 ጀሚርና እንተ ደኣ ርኢና፣ እቶም ቀዳሞት ብሳልሰይቲ ሰዓት፣ ሰዓት 9 ናይ ንግሆ ማለት እዩ። እቶም ካልኣይ ዝወፈሩ ድማ ብሳድሰይቲ ሰዓት፣ ፍርቂ መዓልቲ ማለት እዩ። እቶም ካልኦት ድማ ብታስዐይቲ ሰዓት፣ ሰዓት 3፣ ከም ብሓድሽ ድማ እቶም ናይ መወዳእታ ሰዓት 11 ዝወፈሩ እዮም። እቲ ንኹሎም ዘውፈሮም ናብ ኣታኽልቲ ወይኑ ክሰርሑ ዝለኣኾም፣ ዋጋኦም ክኸፍሎም ዝተቖጻጸሮ፣ ዝተወዓዓሎም ሓደ እዩ ነይሩ። እሳቶም ድማ ወፊሮም፣ ምሸት ግና ነቶም ወፊሮም ዝወዓሉ ደደሞዞም ምእንቲ ክህቦም፣ እቲ ስምምዕ በዲናር እዩ ነይሩ። በቶም ሓንቲ ሰዓት ዝሰርሑ ጀሚሩ 1 ዲናር ምስ ሃቦም፣ እቶም ኣንጊሆም ዝወፈሩ ግና እዞም 1 ሰዓት ዝሰርሑ 1 ዲናር ካብ ተቐበሉስ፣ ንሕና ድማ ከከምቲ ሰዓታት ቆጺርና ክንዲ ዝሰራሕናዮ ሰዓታት ክንቅበል ኢና ኢሎም ክሓስቡ ከለዉ፣ ንሳቶም እውን ደዲናሮም እዮም ተቐቢሎም። ነዞም ሙሉእ መዓልቲ ንሕና ብጸሓይ፣ ብሃሩር፣ ብድኻም ዝወዓልና፣ ነዞም ሓንቲ ሰዓት ዝሰርሑ ምሳና ኣዳላዲልካዮም ምስ በልዎ፣ እቲ በዓል ውዕለት ግና እንታይ ኢልዎም? ኣይዓመጽኩኻን፣ ብ1 ዲናር ዘይተሰማማዕኻንን፣ ኣብ ገንዘበይ ድማ ድሌተይ ክገብር ኣይተፈቕደንን ድዩ? ነዚ 1 ሰዓት ዝሰርሑ ከምቲ ናትካ ክህቦም ኣይፍቀደንን ድዩ? ወይስ ኣነ ሕያዋይ ብምዃነይ ዶ ዓይንኻ ቀናእ እዩ ምስ በለ፣ ጽዉዓት ብዙሓት እዮም፣ ሕሩያት ግና ሒደት እዮም እሞ፣ ከምኡ እቶም ዳሕሮት ቀዳሞት ክኾኑ፣ እቶም ቀዳሞት ከኣ ዳሕሮት ክኾኑ እዮም። ምስቶም ሕሩያትን ምስቶም ቀዳሞትን ክገብረና ኣምላኽና ሰናይ ፍቓዱ ይኹነልና። ከምኡ ክንከውን ድማ ጸሎት የድልየና፣ ብቓሉ ክንምራሕ የድልየና፣ ምስኡ ክንዛረብ ይግብኣና፣ ዝተኣዘዝናዮ ክንፍጽም ድማ ይግብኣና። ምኽንያቱ እግዚኣብሄር መወዳእታ እዩ ዝርኢ። ብዕድመ ክንሪኦ ከለና፣ እቶም ኣንጊሆም ዝወፈሩ ንኣሽቱ፣ እቶም ፍርቂ መዓልቲ ዝወፈሩ ድማ ማእኸላይ ዕድመ፣ እቶም መወዳእታ ዝወፈሩ ድማ ዓበይቲ። ኣብቲ ኣጋ ሞቶም ሓመድ ሓመድ እናጨነዉ ከለዉ ናብ መን ዝቐረቡ? ናብ ኣምላኽ ዝቐረቡ። ናይ ጉብዝና፣ ናይ ቁንጅና፣ ናይ ንእስነት፣ ናይ ጉያ ግዜ ኣበይ የሕሊፍኩሞ? ኣበይ ነርኩም? ኪዱ፣ እታ ዓለም ከም ዘድከመትኩም ናብታ ዘድከመትኩም ዓለም ኣይበሎምን ኣምላኽና። ክብሪ ንዑ ይኹን። ምኽንያቱ ኣምላኽና ኣበይ ነርኩም ኣይኮነን። እንታይ ደኣ? ኣበይ ኣለኹም እዩ። ኣብ ወንጌል ሉቃስ ምዕራፍ 23 ካብ ቁጽሪ 39 ክሳዕ 43 ዘሎ እንተ ደኣ ርኢና፣ ብዛዕባቶም ክልተ ብየማኑን ብጸጋሙን ዝተሰቕሉ ሸፋቱ እዩ ዝነግረና። እቲ ብጸጋም ዘሎ ኣብቲ ናይ ጸልማት፣ ኣብቲ ናይ ፈተና፣ ኣብቲ ናይ መወዳእታ ግዜ ኮይኑ ንጎይታ ክሕጭጨሉ፣ ንጎይታ ከቃልሎ ከሎ፣ እቲ ብየማኑ ዝተሰቕለ ግና ነቲ ሙሉእ ዕድሜኡ ዓርኩ፣ መዛምቱ፣ ኩሉ ብሓንሳእ ዝገብሩ ዝነበሩ ንዕኡ ገዲፉ እንታይ ኢልዎ ክገንሖ ኢና ንሰምዕ። ኣታ ኣብ ከምዚ ኩነታት ከለኻኸ ንኣምላኽ ዶ ኣይትፈርሕን ኢኻ? ንሕናስ ብሓጢኣትና እዚ ተፈደና፣ እዚ ግና እዚ ግና ብሓቂ ብግብርና ዝግብኣና ተፈደና፣ እዚ ግና ሓንቲ እኳ ክፍኣት ኣይገበረን ኢሉ ነቲ ካልኣዩ እንታይ ገበሮ? ገንሖ። ሎሚ እኮ ዓርከይ እንድዩ፣ ፈታውየይ እንድዩ፣ ብዙሕ ዓመት እንዲና ብሓንሳእ በሊዕና ሰቲና፣ ብሓንሳብ እንዲና ነርና፣ ብሓንሳብ እንዲና ተጓዒዝና ኢልና ክፍኣት ክግበር ከሎ ዓገብ፣ ሕማቕ ክግበር ከሎ ከይንገንሕ እንታይ ዝኾንና ኢና? ደጽቀጥና ኢና። ናይዚ ዝገርም ድማ ንኢየሱስ ከኣ "ጎይታይ ብመንግስትኻ ምስ እትመጽእ እንታይ ግበረኒ? ዘክረኒ።" እንታይ ጎይታ ዘምስል ንጎይታ እንታይ ነርዎ ኣብቲ መስቀል ከሎ? ኩሎም ተሰቒሎም ኣለዉ። ኩሎም ዕርቃኖም ወፂኦም ኣለዉ። ኩሎም ድማ መውጋእቶም መጽፋዕቶም ኩሎም ሓደ እዮም ነይሮም። ግን ናይዚ ብየማን ዝተሰቕለ ሽፍታ ግና ግርም እዩ ዝብል። እቶም ነቲ መጽሓፍቲ ብሉይ ዝፈልጡ፣ ኩሉ ብዛዕባ ክርስቶስ ዝዛረብ፣ ኩሉ ብዛዕባ ክርስቶስ ዝኸውን ኣቐዲሞም ዝሰምዑ ዝነበሩ፣ መጽሓፍቲ ብኢዶም ዝነበሮ ካህናትን ሊቃነ ካህናትን ቀዲሞሞ ነቲ ቃል ኦሪት ዝሰምዑ ዝፈልጡ ዝነበሩ ግና ደሓሮት ኮይኖም ብናይ ደቃይቕ ዝኣክል እቲ ድሕሪት ዝነበረ ናብ ገነት ቀዳማይ ኮይኑ ይኣቲ። ክብሪ ንኣምላኽ ይኹን። ደሓሮት ቀዳሞት ክኾኑ እዮም፣ እቶም ቀዳሞት ድማ ደሓሮት ክኾኑ እዮም። እቲ ድሕሪት ዝነበረ ክርስቶስ ገለ ክገብር ዘይረኣዮ፣ እቶም መዓልታዊ ንጎባጥ ከቕንዕ፣ ዓይኒ ዕውራት ከብርህ፣ ንሓንካሳት ከም ዝጎዩ ዝገብር፣ ንጸማማት ዘስምዕ ዝርእይዎ ዝነበሩ ካህናትን ሊቃነ ካህናትን ንድሕሪት እቲ ሓንቲ ክገብር ክርስቶስ ዘይረኣዮ፣ ንክርስቶስ ገበነኛ ኢሎም ሰቒሎሞ፣ ንሱ ድማ ገበነኛ ኮይኑ መጺኡ ግና ነቶም ኩሉ ዝፈልጡ፣ ነቶም ቀዳሞት ኢና ዝብሉ፣ እሱ ቀዳማይ፣ እሳቶም ድማ ደሓሮት ኮይኖም ቀዳሞት ይግበረና። ተመሳሳሊ ይሁዳ እንተ ደኣ ርኢና፣ 3 ዓመት ዝኣክል ምስ ጎይታ ዝነበረ፣ ኩሉ ክገብር ድማ ንጎይታ ዝሪኦ ዝነበረ፣ እቲ ቀዳማይ ዝነበረ ንድሕሪት፣ እቲ ዳሕራይ ዝነበረ ሽፍታ ድማ ንቕድሚት። እቲ ቅድም ዝተጸውዐ ይሁዳ ናይ መጀመርያ ኣብ ሲኦል ክኣቱ ከሎ፣ እቲ ዳሕራይ ዝነበረ ድማ ቀዳማይ ኮይኑ፣ እቲ ሽፍታ ድማ ቀዳማይ ኣብ ገነት ኣትዩ። ክብሪ ንኣምላኽ ይኹን። ከምኡ ይግበረና። ምኽንያቱ ኣምላኽ እንታይ እዩ ዝርኢ? መወዳእታና እዩ ዝርኢ። ኣበይ ምንባርና ኣይኮነ፣ እንታይ ደኣ ኣበይ ምህላውና። ምስኡ ጀሚርና ምስኡ ተዘይወዲእና፣ ምንባርና ኣይኮነን፣ ምውዳእና እዩ። ሃዋርያ ጳውሎስ ንሰብ ገላትያ ምዕራፍ 3 ቁጽሪ 3 እንታይ ኢልዎም? ኣቱም ሰብ ገሊላ፣ ብመንፈስ ጀሚርኩምሲ ብስጋ ዶ ክትውድኡ ትደልዩ ኣለኹም ኢልዎም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ብመንፈስ ዘይጀመረ የብልናን። ጨኒቕና ዘሎ ምውዳእ እዩ። ዘይጀመረ፣ ዘይፈተነ የብልናን። ጀሚሩ ዝውዳእ እዩ ተሳኢኑና ዘሎ። እሞ ንኣምላኽና ድማ እንታይ እዮም ዘድልይዎ እንተ ደኣ ኢልና፣ ጀመርቲ ዘይኮኑስ ፈጸምቲ። ቀዳሞት ነርና ኢሎም ዝዛረቡ ዳሕራይ ዳሕሮት ዝኾኑ ዘይኮኑስ እንታይ ደኣ፣ ዋላ ዳሕሮት ነይሮም መወዳእታ ቀዳሞት እንተኾይኖም ንኣምላኽ ዘድልይዎ ንሳቶም እዮም። እሞ ንሕና ድማ ጽዋዓት ብዙሓት እዮም፣ ሕሩያት ግና ውሑዳት እዮም። ምስቶም ሕሩያት ክገብረና፣ ምስቶም ዳሕሮት ዘይኮኑ ድማ ምስቶም ቀዳሞት ክገብረና ኣምላኽና ባዕሉ ይሓግዘና። ኣብ ግብሪ ሃዋርያት ምዕራፍ 13 ቁጽሪ 46ን 47 ጳውሎስን በርናባስን ከኣ ተቢዖም ከም ዝበሉ፣ ቃል ኣምላኽ ቅድም ንዓኻትኩም ክንገር ይግባእ ነይሩ። ካብ ደፋእኹሞን ንናይ ዘለኣለም ህይወት ብቑዓት ከም ዘይኮንኩምን ከኣ ብርእስኹም ካብ ፈረድኩም፣ እግዚኣብሄር ክሳዕ ወሰን ምድሪ ንምድሓን ምእንቲ ክትከውን ነህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ፣ እንሆ ገጽና ናብ ኣህዛብ ንመልስ ኣሎና። እቶም ቅድም ቃል ኣምላኽ ዝተነግሮም፣ ቃል ኣምላኽ ክንገሮም ዝግባእ ዝነበሩ ኣየኖት እዮም እንተ ደኣ ኢልና፣ እቶም ህዝበይ ብሌን ዓይነይ ዝብሎም ዝነበረ ኣምላኽና ደቂ እስራኤል እዮም። ንሳቶም ግና ጥራሕ ቀዳሞት ምዃኖም ብትዕቢት፣ ብጃህራ፣ ብመን ከማና እምበር ነቲ ቃል ኣምላኽ ስለ ዘይክተልዎ፣ በቲ ቃል ኣምላኽ ድማ ስለ ዘይምርሑ፣ ነቲ ቃል ኣምላኽ ካብ ደፋእኹሞ ንናይ ዘለኣለም ህይወት ብቑዓት ከም ዘይኮንኩም ድማ ብርእስኹም ባዕልኻትኩም እንታይ ገበርኩም? ፈረድኩም። እግዚኣብሄር ግና ክሳዕ ወሰን ምድሪ ንምድሓን ምእንቲ ክኸውን ነህዛብ ብርሃን ገበርኩኻ ኢሉ ኣዚዙኒ እሞ፣ እንሆ ሎሚ ናብቶም ደሓሮት ነይሮም ቀዳሞት ዝኾኑ ዘለዉ ገጸይ ናብ ኣህዛብ ይምልስ ኣለኹ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንሕና ነየኖት ኢና ንመስል? ንሰምዖ ቃል ኣምላኽ ንቕድሚት ዶ ንድሕሪት የትርፈና ኣሎ? ኣብ ቅድሚ ኣምላኽ ሕሩያት ዶ ገብረና ኣሎ? እንሆ ገጽና ናብ ኣህዛብ ንመልስ ኣለና፣ ናብቶም ዘይነበሩ። እቶም ዝነበሩ ከም ዘይህልዋት፣ እቶም ዘይነበሩ ድማ ከም ንቡር ከም ህልዋት ኮይኖም፣ እቲ ቃል ኣምላኽ ናብ መን? ናብቶም ደሓሮት፣ ናብ ኣህዛብ ገጽና ንምልስ ኣሎና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩሉ ግዜ ቃል ኣምላኽ እናሰማዕና፣ ኩሉ ግዜ እናተሰበኽና ንቕድሚት ተዘይመጺና፣ ካብ ዓለም ተዘይወጺእና፣ ኣብ ቅድሚ ኣምላኽ ሕሩያት ተዘይኮይንና፣ እቲ ቃል ኣምላኽ ስለ ዝሰማዕናዮ ቀዳሞት፣ እቲ ቃል ኣምላኽ ስለ ዝሰማዕናዮ ድማ ሕሩያት ኣይኮነን። እዞም ዝውቀሱ ዘለዉ ዝሰምዑ ጥራሕ ዘይኮኑስ መምሃራን ተላ እዮም ነይሮም። እቲ ቃል ኣብ ኢዶም ነይሩ እዩ። እቲ መጽሓፍ ኣብ ኢዶም ነይሩ እዩ። ግን እቶም ቀዳሞት ደሓሮት፣ እቶም ደሓሮት ድማ ቀዳሞት ክኾኑ እዮም። ኣብ ወንጌል ማቴዎስ እውን ምዕራፍ 21 ቁጽሪ 31 32፣ ካብ ክልቲኦም ኣየናዮም እዩ ፍቓድ ኣቦኡ ዝገበረ? ንሳቶም ከኣ እቲ ቀዳማይ በልዎ። ኢየሱስ በሎም፣ ተገውትን ኣመናዝርን ናብታ መንግስቲ ኣምላኽ ቅድሜኹም ከም ዝኣትዉ ብሓቂ እብለኩም ኣለኹ። ዮሃንስ ብቕኑዕ መገዲ ናባኻትኩም መጺኡ ነበረ እሞ፣ ተገውትን ኣመናዝርን ደኣ ኣመንዎ እምበር፣ ንስኻትኩምሲ ኣይኣመንኩሞን። ንስኻትኩም ግና ነዚ ርኢኹም ክትኣምንዎ ደሓር እኳ ኣይተጣዓስኩምን። እቶም ዮሃንስ ዝኸዶም፣ እቶም ዮሃንስ ዝነገሮም፣ እቶም ዮሃንስ መገዲ እናጸረገ መገዲ ንስሓ ዘቕንዓሎም ዝነበረ ኣየኖት እዮም ነይሮም? ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ምኽንያቱ ኩሎም ናብ መን እዮም ተላኢኾም ነብሮም? ናብ እስራኤል፣ ናብቶም ህዝበይ ዝበሎም። ንስኻትኩም ግና ኣይኣመንኩሞን፣ ኣይተቐበልኩሞን። እቶም ደሓሮት ዝነበሩ ተገውትን ኣመናዝርን ቅድሜኹም ናበይ ክኣትዉ እዮም? ናብ መንግስቲ ኣምላኽ ክኣትዉ እዮም። ወቀደምትኒ ይከውኑ ድህረ፣ ወደሃርትኒ ይከውኑ ቅድመ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ቤት ኣምላኽ ስኘሪቲ የለን። ስኘሪቲ ቤት ኣምላኽ እንታይ እዩ? ምውዳእ ጥራሕ እዩ። ክንድዚ ዓመት ነረ ምስ ኣምላኽ ዘይኮነ፣ ምስ ኣምላኽ ኣለኹ እዩ ስኘሪቲ። ምስ ኣምላኽ ኣለኹ እዩ ቀዳሞት ዘብለና። ምስ ኣምላኽ ኣለኹ እዩ ደሓሮት ሕሩያት ዝገብረና። እምበር ምስ ኣምላኽ ስለ ዝነበርና፣ ኣብ ቤቱ ብዙሕ ዓመት ስለ እተመላለስና፣ መወዳእታ ንቤቱ ሕቖና ተሂብናዮ፣ ካብዞም ዝውቀሱ ዘለዉ፣ ካብዞም ዮሃንስ ብቕኑዕ መገዲ ናብኣቶም ዝመጸ ዘይሰምዑ፣ ካብኣቶም ክንፍለ ኣይንኽእልን ኢና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቶም ደሓሮት ቀዳሞት ክኾኑ እዮም። ኣምላኽና ኣብ ቅድሚት ክንከውን ይደልየና ኣሎ። ምስኡ ጀሚርና ምስኡ ክንጓዓዝ ይደልየና ኣሎ። ምስኡ ጀሚርና ምስኡ ክንውድእ ይደልየና ኣሎ። ኩሉ ጽውዕ እዩ። ግን ኣብ ምጽዋዕኻ ሕርየት የድሊ ኣሎ። ኩሉ መጸዋዕታ ኣለዎ። ኩሉ ብቃል ወንጌል ይጽዋዕ ኣሎ። ቃል ወንጌል ሰሚዑ ሕሩይ እዩ ኣምላኽና ግና ዝደሊ ዘሎ። ስማዕ ደኣ ሰይጣን ስሰምዕ እንድዩ። እቲ ንሰምዖ ክንነብረሉ፣ ነቲ ንሰምዖ ድማ ምስ ህይወትና እንተ ደኣ ኣወሃሂድናዮ ግና ሕሩያት ኢና፣ ደሓሮት ዘይኮንና ድማ ቀዳሞት ኢና። ብኸምዚ ክንነብር ኣምላኽና ይሓግዘና። መዕጸዊ መልእኽተይ ኣብ ቀዳመይቲ መልእክቲ ጴጥሮስ፣ ይቕረታ፣ ኣብ ካልኣይቲ መልእክቲ ጴጥሮስ ምዕራፍ 2 ቁጽሪ 21፣ ማለት ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ፣ ነታ መገዲ ጽድቂ እንተዘይፈልጥዋ ምሐሾም ነይሩ። መሰክሕ ቃል እዩ እዚ። ብዛዕባቶም ዘይፈልጡ ይኮነን ዝዛረብ ዘሎ። ብዛዕባቶም ዘይሰምዑ ይኮነን ዝዛረብ ዘሎ። ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱሲ፣ ነዛ መገዲ ጽድቂ እንተዘይፈልጥዋ ምሐሾም ነይሩ። ካብዚ ከምዚ የድሕነና። ነታ ዝተዋህበትና ቅድስቲ ትእዛዝ ኣብኣ ክንጓዓዝ፣ ኣብኣ ክንመላለስ፣ ናይ ኣቦይ ብሩኻት ዝብል ድምፂ ክንሰምዕ፣ ሕሩያት ኮይንና ኣብ ቅድሚኡ ክንርከብ፣ ዳሕሮት ዘይኮንና ድማ ቀዳሞት ኮይንና ምስኡ ክንርከብ፣ ሎሚ ኣብቲ ዝተዋህበና ትእዛዝ ንድሕሪት ዘይኮነስ እንታይ ደኣ ንቕድሚት ክንጉስግስ። መስቀሉ ጸይሩ ደድሕረይ ዘይስዕብ ንዓይ ኣይበቅዕን እዩ። ዕርፊ ሕጁ ንድሕሪት ዝጥምት ድማ ንዓይ ኣይበቅዕን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ንድሕሪት ካብ ምምላስሲ ነቲ መገዲ ጽድቂ እንተዘይፈልጥዎ ምሐሾም ነይሩ። ካብ እናፈለጥካ ምጽያቕ የድሕነና። ካብ እናፈለጥካ ምውዳቕ የድሕነና። ካብ እናፈለጥካ ሓጢኣት ምግባር የድሕነና። ኣብ ዝፈለጥናሉ ድማ ናብ ኣምላክ ክንምለስ፣ ገጽ ኣምላክ ክንደሊ፣ ድሕሪት ተነይርና ንቕድሚት ክንመጽእ እግዚኣብሔር ይሓግዘና። እቶም ኣብ ዙርያ መስቀል ዝወዓሉ ዓርቢ ስቕለት ኩሎም እንታይ እዮም ነይሮም? ምሁራት፣ ካህናትን ሊቃነ ካህናትን፣ ቀዳሞት ዝነበሩ። ግን እቲ ስፍርኡ በረኻ ኩሉ ዝገብር ዝነበረ፣ ደም ዘፍስስ ዝነበረ፣ ዝዘምት ዝነበረ፣ ንክርስቶስ ኣብታ መስቀል ዝረኣዮ ጥርሑ ከምኡ ተሰቒሉ ከሎ፣ "ጎይታይ፣ ሎሚ ጎይታይ ምስ መንግስትኻ ምስ እትመጽእ ዘክረኒ" ምስ በሎ፣ "ሎሚ ምሳይ ኣብ ገነት ክትህሉ ኢኻ።" ክብሪ ንኣምላኽ ይኹን። እቲ ድሕሪት ዝነበረስ እንታይ ኮይኑ? ቀዳማይ ኮይኑ። እቶም ዝተጸውዑ ጠፊኦም፣ እዚ ግና ኣብ መወዳእታ መጺኡ እንታይ ኮይኑ? ሕሩይ ኮይኑ ተረኺቡ። እሞ ጽውዓት ብዙሓት እዮም፣ ሕሩያት ግና ውሑዳት እዮም። እቶም ዳሕሮት ቀዳሞት ክኾኑ፣ እቶም ቀዳሞት ከኣ ዳሕሮት ክኾኑ እዮም። እሞ ኣብ ቅድሚ ኣምላኽና ሕርይቲ ነፍሲ ይሃበና። ኣብ ቅድሚ ኣምላኽና ንድሕሪት ዘይኮነ ቅድም ተሰሪዕና ክንርከብ ኣምላኽና ንኹልና ይሓግዘና። ብመንፈስ ጀሚርና ብመንፈስ ክንውድእ፣ ምስ ኣምላኽ ጀሚርና ምስ ኣምላኽ ክንውድእ ኣምላኽ ንኹልና ጽላሉ የውድቐልና። ኣሜን። ኣምላኽና ኣበይ ነርኩም ዘይኮነ እንታይ ደኣ ኣበይ ኣለኹም? ኣበይ ነርኩም ዘይኮነ ኣበይ ኣለኹም? ምሉእ ዕድሜና ምስኡ ኸነሕልፎ እግዚኣብሔር ምተሓጐሰ፣ ንሕና እውን ምረባሕና። ሰባት ኢና ግን ተወደቕና፣ ኣልጊስና ተጸናሕና፣ ርሒቕና ተጸናሕና፣ ጠፊእና ተጸናሕና፣ ወዲቕና ተጸናሕና፣ ተሲእና ክንመጾ፣ ክንቀርቦ፣ ክንምለሶ ከለና ግን ኣምላኽና ኣበይ ነርኩም ዝብል ኣይኮነን። እቶም ዳሕሮት ቀዳሞት ክኾኑ እዮም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። እዚ ኩሉ ኣብ ዓለምና እንሪኦ ዘለና ውግእን ወረ ውግእን ድማ ኣምላኽና እሱ የቑርሮ። ኣብቲ ኣቡነ ዘበሰማያትና ንጉስ ሰላም ንስኻ ኢኻ እሞ፣ እዚ ከም ሓዊ፣ ከም ማይ ሓዊ ዝዘንም ዘሎ ናብ ማይ ቀይሮ ክንብል ግባኣና። ኣምላኽ እከኣሎ እዩ ኩሉ። ስጋ ሰብ ዝበልዕ፣ ኣዕጽምቲ ሰብ ዝርፍትት ኢና ንሪኦ ዘለና እሞ እግዚኣብሔር ይለውጠልና። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ዘለዓለም መንግሥቱ ዘለዓለም ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ። ወምኵናኑኒ ለትውልደ ትውልድ፣ ወምኩናኑኒ ለትውልደ ትውልድ። መንግሥቱ ዘለዓለም፣ መንግሥቱ ዘለዓለም ወምኩናኑኒ ለትውልደ ትውልድ፣ ወምኩናኑኒ ለትውልደ ትውልድ። ወምኩናኑኒ ለትውልደ ትውልድ፣ ወምኩናኑኒ ለትውልደ ትውልድ። መንግሥቱ ዘለዓለም፣ መንግሥቱ ዘለዓለም ወምኩናኑኒ ለትውልደ ትውልድ፣ ወምኩናኑኒ ለትውልደ ትውልድ። ወምኩናኑኒ ለትውልደ ትውልድ፣ ወምኩናኑኒ ለትውልደ ትውልድ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ኣይ ክብርን ምስጋናን ንእግዚኣብሔር ኣምላኽና ይኹን። ሕጉስ ተሎ ይዘምር፣ ጸበበ ተሎ ድማ ጸሊልካና ኢኻ እሞ፣ መዝሙርና መዝሙር መላእኽቲ ከም ተቐበልካ ተቐበለልና። ኣሜን። ጨንቀና፣ ኣብ ጸበና፣ ኣብ ዝኸብደና ድማ ጭንቅና ናብ ራህዋ፣ ዝኸበደና ድማ ትቕልል፣ ጸልመተ ድማ ተብርህ ምዃንካ ፈሊጥና፣ ብእምነት ብጸሎት ክንቀርበካ እምነት ወስኸና። ኣሜን። ቅዱስ እግዚኣብሔር ኣምላኽና፣ ናይ ዓለምና ኩሉ እንሪኦ እንሰምዖ፣ ሕልና ዘዕርብ፣ ልቢ ዘሰንብድ፣ ንኣዒንቲ ዘንብዕ፣ ንኣእዛን ድማ ዘሳሒ ኢና ንርኢ እንሰምዕ ዘለና እሞ፣ ኣምላኽና ንስኻ ቀይረልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ደቂ ሰባት መድሃኒት ክንሰርሕ ዘይነቓሕና፣ ንሰብ ፈውሲ ዝኸውን ዘይኮነሲ፣ ነንሕድሕድና ዘጣፍኣና ኢና ነመራመር፣ ረቂቕ ነገር ንሓስብ ዘለና እሞ፣ ኣምላኽና ሕጂ እውን እቲ እንሓስቦ፣ እቲ እንደልዮ፣ እቲ እንመራመሮ ንዓኻ ንኽብሪ፣ ንዓና ድማ ንበረኸት፣ ንጽቡቕ ዝኸውን ክንሓስብ ንስኻ ሓግዘና። ኣሜን። እዚ እንሪኦ ዘለና ብምንቅጥቃጥ ምድሪ፣ ብውሕጅ፣ ብህቦብላ እንሪኦ እንሰምዖ ዘለና ኣብ መንጎ እስራኤልን ኣብ መንጎ ፍልስጤምን ሰባት ዝቐዝፍ ዘሎ፣ ሰባት ከም ዕንጨይቲ ዘንድድ ዘሎ ኣምላኽና፣ ንስኻ ኩሉ ትርኢ ኣለኻ እሞ፣ ሰብ ተጨከነ፣ ንስኻ ለዋህ ኢኻ። ሰብ እንተሓሰመ፣ ንስኻ ግና ሕያዋይ ኢኻ እሞ ኣምላኽና፣ ነቶም ኣብ ጭንቅን መከራ ኣብ ሞት ዘለዉ ብሕያውነትካ ጠምቶም። ኣሜን። መዓት ኣቑርር። ኣሜን። ምሕረት ኣውርድ። ኣሜን። ኩሉ ነገር ቀይሮ። ኩሉ ብኢድካ እዩ። ኩሉ ናትካ እዩ። ኩሉ ድማ ኣብ ትሕቴኻ እዩ እሞ ንዓኻ ኣሕሊፍና ንህበካ ኣለና። ኣሜን። ንዓና ድማ ኣብ ዓዲ ሰላም ዘለና፣ ነቲ ሕማቕ እንሪኦ ዘለና ኣብኡ ከም ዘለና ንሕናን ደቅናን ወሲድና፣ ስለቶም ዘዋጨጩ፣ ስለቶም ዝሳቐዩ ዘለዉ ህፃናት ደቅና ገርና፣ ስለቶም ወለዶም ስኢኖም ዘለዉ ህፃናት ንሕና ንደቅና ከምኡ ሓሲብና ብጸሎት ክንነቅሕ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ እዚ ኩነታት እዚ ደጋፍን ዘይደጋፍን ደይኮነ፣ እንታይ ደኣ ካባኻ ምሕረት፣ ንስኻ ደጋፊ ጥራሕ ክትከውን ናባኻ ክንጠርቕ እምነት ወስኸና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ንግደፍ። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ጥቡራን ዘአዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይነ ውስተ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን።